እዚ ኣፎት ሚድያ እዩ ሰላም ጠና ኸበልና ኣብ ዝተፈላለዩ ቦታን ኩነታትን ኮንኩም ምድላት ኣፎት ሚድያ ተካታተሉ ክብራትን ክብራናን ነሳት ዝተዋለዱ ሓጸርቲ ዋናው ዜናታት ሒዝናልኩም ቀሪብና ኣለና ሓበራው ጻንሒትኩም ሳናካውን በመዕዳም ናብ ዝርዝራቶም ተሰጋግርና ኣብ ልዕሊ ኣገኘ ተሻገርን ቦርድ መረዛ ኢትዮጵያን ዕላው ክሲ ካብ ወገን ትግራይ ተመስሪቶም ካብ ወገን ትግራይ ኣብ ልዕልነቲ ስሑት ውሳነ ዝወሰኑ ኣካላት ፌደራል ዝግበር ተቃውሞን ናይ ሕጊ ድፍኢትን እውን ቀፂሉ ኣሎ بخالي حبرتا بزوام عرب تقرأ كتم حمورة حدا جنرال زمرحو مستروا خيوا تلاتي كم استخايرة ترقاقيتهم إثيوبيا قبل القروابتا والتدراوي مفر راح تكايد لكتبل إيرسران غيفالام نزياتو من كالو تحدشتي أقرمت زيناتاتن حيزنا لنا مسانة تنحوم بقدامنا أب تقرأ كابز حلف ورحتر خلدشان عصر تمنتن عام تمرد جميروه أقربوت ندادي مولو بمولو كم استعارته إيجنسي نقدن سددن تقرأ قالي جلام نبي تقرأ ببورحو كاب عصر تغلتك سو عصر 5 مليون لتر زغرب جنورة ندادي ويد ما نفتا كابي كاتيت كلتشان عصر شوعتن عام تمرد جميرو نانا كيب ممزا نبي شمنتن 250 شح لتر نفتا طرح كم زورة دب محبار كابز حلف ورحتر خلدشان عصر تمنتن عام تمرد جميرو قنا مولو بمولو كم استعارته إيجنسي نقدن سددن جزام حدار تقرأ قالي جلام بز مخنيات ድማ ስሩዕ ግልጋሎት ህዝብን መንግስትን ስራሕቲ መሰረተ ልምዓትን ምስላት ከም ዘይተኻለ ረጋጊጾም ኣብ ሸቐጣትን ግልጋሎታትን ናህርዋጋ በመስዓቡ መንዋብሮ ማሕበረሰብ ክኸብድን ነሪፈራል ሆስፒታል አይደር ሃዊሱ ዝተፈላለዩ ሆስፒታላትን ካልኦት ትካላት ሕክምናን ስሩዕን ሃንደበታውን ግልጋሎታት ሕክምና ክህቡ ናብ ዘይኽእሉ ብርክ ክበጽሑን ከም ዝገበረ ኤጀንሲ እዩ ገሊጹ ዘሎ ኣብ ትግራይ ኣብ ዘፈር ተዋፊረን ዝርከባ 93 ማእኸላት ነዳዲ ቀረብ ብምስኣነን ንኸቢድ ክሳራን ዕዳን ከም ዝተሰጥሐን ኣብ ትሕቲአን ተቆፂሮም يسرحوا زنور سرحتنيات تبتينهم محبرهم قطوعهم كلهم كم استقالعون ونفليتولهم سلازين أبو تقرأيات وزنورة قربنا دادي مولو بمولو مقرات وزي فتحوا سلازغونا توسانا داقم ترايو كعرن بهتوز ندادي كقربن ايجنسي نقدن سددن قزام حدار تقرأي بزلاخو مقلتي حتيتولهم وسانا بيت مخري فيدراشن بزبل بهاجراو بورد مرز إثيوبيا زوج مجلسين زبنات حبيرو زنبر حزب زنتصاتلن نحدنت زفرسن فزوم سلام زخل وسانا بمخانم كاستخاخل قدوس سينودوس أرثوذكس تهار بيت كريستيان تجري حاتيتهم قدوس سينودوس أرثوذكس تهار بيت كريستيان تجري أبوانا وقدرات ملكيتو أبزوج مجلسين إجزابير نودس بمعرة أبزا مدري عالميون كنبر فترو نتاستفتر لا مدري من تكلمة إجزابير عملقة بجنة إيدن أو طيبلت مجلسين حزب تجري أبتاستفتر لا مدري نجزابيرنا مسكنا نالمعن كينبر كمتي حما بكتما سوسان إسرائيلاوين زاوجوت انت تماثالي قبل الحزبنا ونيبت حليلو بيت مخرف فيدريشن إثيوبيا بإسران حمشتن تريخ لتشن 10 تنام تمرت بوقطري حمشتا 13 حدا 238 تنزم حلال فوسانة مسارت بمقوار هاجراو مرز بورد إثيوبياون ب16 شلكاتيت كلتشن 10 تنام تمرت علاوز قورة مقلتي نهزبن بيت كريستيان تجراي دحر كاب جزاتهم مفنغالهم أب هاجر سبكت دو تجراي كورم أوفلا رايا لامات ورداتات أب هاجر سبكت سمين معراب تجراي وردات علمتي كمون هاجر سبكت زوا معراب تجراي رستو بمنتال ناب أمحرا أكاليلهم شوعي هاجراو نايتيبيا مرز كايد والسينيون إزوسانا نزمنات حبيرو زنور هزبن تجراين أمحرا خونة تبعيلو زنزاتلن نحدنت زفرسن فتم سلام زغلن وسانن مجلتن سلازغنا قدوس سينودوس أرثوذكس تهار بيت كريستيان تجراي بشم إجزابير يخونن نيلهم بيت مخرف فيدريشن إثيوبيا وسانن قوامون دقيمون كاستخاخل دمات زويلهم أو اشتعدن وزان زنبرو دك تجراي بوليتيكا فلالاي من قون نقاريفهم أبهلاو هزبن قزاتو حدنت نزر أيوو حدنت قدوس سينودوس زنادو خينو نغزالون أبعدهم مسزبهم كونكم تلازيبكم نهلاو هزبهم كتسارحو بمال سوعي صاربهم إثيوبيا بلعل قروا بالتاوتادراوي مفرح تكايد لاكتب الإيرتران أيفام أسمرا نصاب زحلف الصومن بوغن عدي سابا استخايدو تادراوي مريتن أبتاقاتي مزغروا مقلزي سب سلطان تاقرون أبزهابتو ملاش قولوا متحاصل على ونت قزاتو حدنتن قربيتان قروا بتانيلان منيستر زينا يمانا قور مسكال لابزاو قبر ملسي تقدم منيستر إثيوبيا زهاوا مقلزي مرزا من تختاخوني كل قالي طوالا أبي أحمد بعسران كلتن لكاتي تابزو اسمعو مدرا هاقرون وتادراو عقما كولو مدمدرين أبلو مدبحري كمز السقاقرتون كاب سوماليا كساب ودا متزوع إيرتران الزرقح زباو قماقم بحر كتحلون مخانا تزاريبو نيرو أبي أب كل السيداما كتما هواسان مبل سان حموشن عمت أبز تبعلا زي فولي سرحيتات إثيوبيا بكاميكاز درون عردتات كدمس زغال فولي حيلي كم زهانت أتون طايسيام أمونغو إثيوبيان إيرتران بسنكر دي سابا بترقاقام تقربو زلا حجو لالاو نتاف دقا بحري وطري عسيلو لو أبزلو كمون أب مونغو منغس فيدرالن هزباوي ويان حارنت تقراي حوحاتن
ወጥሪ ኣብ ዝዓበየሉ እዩ ትዳር በቓላት ዝቕፅል ዘሎ ተልኾና ኩናት ዝወግደን ኩናት ዝውደን ፍሉይ ሓይሊ ምህናፅ እዩ ኢትዮጵያ ኣይተደፈረትን ኣይክትድፈርን እያ ኢሎም ወታደራዊ ምድላዋትና ብሓፈሻ ኣብ ኣፍሪካ ሰላምን ብልጽግናን ምርግጋጽ ከምኡውን ሃገራት ዞባና ድጋፍን ዋልታን ንምዃን እዩ ነዚ ንምትግባር ድማ ነቲ ወታደራዊ ስልጠና ካብ መሬት ናብ ባሕሪ ኣሰጋጊርና የለና ክብል ኣጠንቂቖም ሚኒስተር የማነ ሃብቴ ብኤክስ ዝሃቦ ምላሽ ጸጥታ ቀይሕ ባሕሪ ናይ ምሓዝ ሓላፍነትን ጉዳይን ናይተን ኣብ ወሰናወሰን ዘሎ ሃገራት ኢሎም መግለፂ ኣብይ ምስቲ ቅድሚ 2 ዓመት ፕረዚደንት ክልል ኦሮሚያ ሽመልስ ኣብዲሳ ብዝመጽእ ዓመት በዓል ኢሬቻ ኣብ ቀይሕ ባሕሪ ዓሰብ ከነብዕሎ ኢና ዝበሎ ዝመሳሰል ምዃኑ እዩ እቲ ኤርትራዊ በዓል ስልጣን ከመሳስሎ ፈቲኑ ዘሎ መሪር እኳ እንተኾነ ዘይርጉ ዓለማዊ ኩነታትን ንዓበይ ዝኸይ ዘሎ ተህዋፅን ጉልባብ ብምግባር ሰልፊ ብልጽግና ዓለም ለኻዊ ሕግታትን ፊን ከም ዘበሎ ክትሕስ ፍጹም ፍቓድ ከም ዘለዎ ይዛምን ከምኡ ስለ ዝኾነ ድማ እዩ ድሌቱ በዞም ሓደገኛ ተግባራት ጎንፅን ዘይምርግጋዕን ንገዛእ ርእሱ ከርውስ ዝሰርሕ ዘሎ ሸሓኒ ኣብ ኢዱ ሒዙ ድጎም ዓለም ለኻዊ ማዕኸን ገንዘብ IMF ከምኡውን ካልኦት ለገስትናት ፀበየ ቅድሚ ሒደት ዓመታት ኣዲስ ኣበባ ምስ ኣስመራ ዝነበራ ጠበቕ ሽርክና ሓርፊፉ ናብ ምትፍናን ኣብ ዝተገረሉ ዘለዋን ሰፊሕ ወታደራዊ ስልጠናታት ኣብ ምሃብን ምሕያል ዕጥቅን ተጸሚዳ ከም እትርከብ ፀብጻባት ይሕብሮም ክልቴን ሃገራት ምስ ተቃዋምቲ ሕድሕደን ዝገብሮ ምንቅስቓስ እውን ነቲ ወጥሪ የጋዲሎ ከም ዘሎ ይዝንጋር መንግስቲ ኤርትራ ምስ ፌደራላዊ መንግስቲ ተተፋኒኑ ዘሎ ሕወሓት ርክብ ብምስራት ኣንጻር ኣዲስ ኣበባ ዝቐንዕ ልፍንቲ ይፈጥረሎ ክብሎም ሰመዚ ኢትዮጵያ ዝኸስዎም ምስ ዕጡቓት ክልል ኣምሓራ ፋኖ ርክባት ከም ዘለዎን ደገፍ ከም ዝህብን እውን ይወስዮም እታ ነዊሕ ዓመታት ኤርትራውያን ተቃዋምቲ ተንግድ ዝነበረት ኣዲስ ኣበባ ብወገና ኣንጻር መንግስቲ ኤርትራ ዝቃለሱ ሓደሽቲ ውድባት ሓቂፋ ከም ዘላ ይፍለጥ እዮም እቲ ኩነታት ነዘን ብተደጋጋሚ ክዳመያ ዝጸንሓ ድኻታት ሃገራት ናብ ዳግማይ ቀዛፍ ኩናት ከየምርሕን ዓብይ ስጋት ፈጢሩ ይርከብ ኣብቲ ዞባ ጽልዋ ምፍጣር ዝርከባ ሃገራት ወፃውን ነቲ ወጥርታት ኣብ ምዕራግ ግደይ ፃወታ ከም ዘሎ ይግለጽ እዮም ኣብ መንጎ ስዑድ ዓረብን ሕቡራት ኢማራት ዓረብን ዝቕፅል ዘሎ ወጥሪ ናብ ኢትዮጵያ ኤርትራ ሶማልያ ሱዳን ጅቡትን ክምጠጥ ተኽእሎ ከም ዘሎ ተንተንቲ የመልክቱ እዮም እስራኤል ነታ ባዕላ ናጽነታ ዘኣወጀት ሶማሊላንድ ዝሃበቶ ሃንደበታዊ ኣፍልጦ ሃገርነት ከምኡውን ጉዳይ ናይቲ ኣብቲ ዞባ ዘለዋ ጽልዋ ትስፍሕ ዘላ ቱርኪ ሓይልታት ወፃኢ ኣብቲ ዞባ ዘሎ ምትእትታው ዘነጸር እዮም ኣብ ልዕሊ ኣገኙ ተሻገረን ቦርድ መረፃ ኢትዮጵያን ዕላዊ ክሲ ካብ ወገን ትግራይ ተመስሪቶም ቦርድ መረፃ ኢትዮጵያ ተን ካብ ክልል ኣምሓራ ሕቶ ይግበአን ዝለዓለለን ሰፋሕቲ ከባቢታት ትግራይ ካብ ጊዜያዊ ምሕዳር ክልል ወፃ ኮይነን ንባይቶ ተወከልቲ ህዝቢ መረፃ ከካይዳ ከም ዝተወሰነ ፍሊጡ እዮም ቦርድ መረፃ ኢትዮጵያ ትማሉ ዘውፅኦ መግለፂ ተን 5 ክልላት መረፃ ካብ ምምሕዳር ክልል ትግራይ ወፃ ኮይነን መረፃ ከም ዘካይዳ ዘፍለጠ ካብ ቤት ምክሪ ፌደሬሽን ዝተዋሃበ ውሳነ ተደሪኹ ምዃኑ ይገልጽ ጊዜያዊ ምሕዳር ትግራይ ብወገና ብዝሃቦ ምላሽ እዚ ድምፂ ህዝቢ ትግራይ ዘይብሉ ቤት ምክሪ ዘሕለፈ ውሳነ ብጽኑዕ እናኾነነ እዚ ሓደገኛ ውሳነ ዘስዕቦ ዙርያ መለሽ መዘዝ ኣብ ግምት ኣትዩ ብኣግኡ ክእረምን ዳግመ ግምት ክግበረሉን ብጽኑዕ ይሓትት ብዝብል ነቲ ውሳነ ነፂጉሎ እቲ ቦርድ መረፃ 22 ጥሪ 2018 ዓ.ም ዝርዝር ክልላትን ጣብያታትን መረፃ ዕላዊ ኣብ ዝገበረሉ እዋን ነተን 5 ክልላት መረፃ ማለት እውን ሕሞራ ዓድረመፅ ጸለምቲ ኮሮም ኦፍላን ከምኡን ራያ ኣላማጣን ኣብ ትሕቲ ምሕዳር ጊዜያዊ ምሕዳር ትግራይ ከም ዝኾነ ዝገልጽ ሓበሬታ ዘርጊሑ እምባሩ ይዝከር እዮም እቲ ቦርድ ኣብቲ ሎም መዓልቲ ዘውፅኦ ደብዳቤ ቤት ምክሪ ፌደሬሽን ብ25 ጥሪ 2018 ዓ.ም ናብቲ ቦርድ ዝፅሓፎ ደብዳቤ ግን እቲ ኣካታቲ ናበለ ዝገልጸን ከባቢታት ሕገ መንግስታዊ ፍታሕ ክሳብ ዝረኽባ ካብ ክልል ትግራይ ወፃኢ ዝኾነ መንገዲ ተወከልቲ ፌደራል ክመርጻ ኣለውን ዝብል ውሳነ ከም ዝተቐበለ ፍሊጦም እቲ ቦርድ ዘውፅኦ ዝርዝር ክልላትን ጣብያታትን መረፃ ሲዕቡ ቤት ምክሪ ፌደሬሽን 25 ጥሪ 2018 ዓ.ም ኣብ ዝሰደደልና ደብዳቤ ንክልቴን ክልላት ዘካትዓ 5 ከባቢታት መረፃ ካብ ክልል ትግራይ ወፃኢ ተወከልቲ ሃገራዊ ባይቶ ክመርፃ ከም ዝወሰነ ኣፍሊጡና ይብል ምስ ክልል ኣምሓራ ናይ እጀታ ሓቶ ዘለዎም ከባቢታት ትግራይ ካብ ጊዜያዊ ምሕዳር ናይቲ ክልል ወፃኢ ኮይነን መረፃ ከካይዳ ዝብል ውሳነ ዘይሕገ መንግስታዊ ክብላ ዝነኣፋ ሓያሎ ውድባት ትግራይ ብህፁፅ ክእረም ፃውዒት ተቕሪበን እየን እቲ ንልዕሊ ፍርቀ ዘበን ኣብ ላዕሊ ውድብ ኮይኑ ኣብ ትግራይ ዝተንቀሳቐሰን ዝመርሐን ህዝባዊ ወያነ ሓርነት ትግራይ ትማለማስዩ ኣብ ዘውፅኦ መግለፂ ድማ ነቲ ቦርድ መረፃ ኢትዮጵያ ዘሕለፈ ውሳነ ኣዋጅ ኩናት ክብል ብምግላጽ ሕገ መንግስቲ ዝሃገር ኮነ ስምምዕ ፕሪቶርያ ብዕሊ ዝጥሕስ ህልውና ህዝቢ ትግራይ ናብ ዝባእሰ ሓደጋ ዘእቱ ኢሎም ጉዳይ ላዕላዊ መሬት ትግራይን ህልውና ህዝቢ ትግራይን ዘይሕለፍ ቀይሕ መስመር ምዃኑ ዝገለጸ ሕወሓት መንግስቲ ኢትዮጵያ ህልቂትን ምብትታንን ህዝቢ ትግራይ ካብ ዘቐጽሉ ተግባራትን ካብ ዝገብሮ ዘሎ ገዚፍ ወታደራዊ ምቅርራብን ከበባን ተቆጢቡ ሕገ መንግስታዊ ላዕላዊ መሬት ትግራይ ከኸበረን ዝተመዛበሉ ናብ መረበቶም ክመልስን ፀዊዑሎም
نزي سعبو نتي بفيدرالشن مخربيت تغيسو بمرجع بورد إثيوبيا زتم حلالفة إيحيقا منقستان سمع بريتوريا زتحسو سنة ودو بولدو تقراي ولدو نوسانا بورد مرجع إثيوبيا بمقام ناب فيدرال على بيت فردي توسانا نكقاد كساريبو يوم ودو بولدو تقراي نتستفدر خونتات معبالون وطيتنا تخاتلنا نهزبنا كنقلتين أزبلت ود بامقلتيو أما العالم زالوهم إثيوبيان بفلايد ما تقارو أو قون نزي حقاو قالت زكايد ودو بولدو تقراي ولدو كتسلفون تصوعي لهم منقس فيدرال ناب عيسرا بسنك لبدا كوفيد 19 هاقراو مرزا كسقاقرون كلو تقرايقن كللاو مرزا بمكاد بيت مخر فيدرالشن دمان مرزا زي حقا منقساو مخان كمزا وجي فلتعوم مرحت تقراي منقس فيدرال قادب سلطانو كمزا بقعن دحر داقيم حقاو سلطان كمزا يولون تماقيتهم نسيعبو تقراي نوكلتا كاب بيت مخريخون بايتو فيدرالشن دحر مسحابا كساب حزي وكلنا يبلان نزي بهاقراو بورد مرزا إثيوبيا زوزا وسانا سيعبو بمنقس إثيوبيا خونا منقستاو كل الأمحارا زوزا حابريتا زاقي ديلان نزي كويس تبهال اللوسانا بيت مخر فيدرالشن بورد مرزا إثيوبيا ناتري روز غنانا تمارا ماري دكتور محري تادل بوغانو فيدرالاوي تكالات إثيوبيا أب تقراي زركبا ورداتات مرزا من تتخكايد استتلم شماو مرزا تبايلو وانتقانم كاب ممحدارا وحلافنة تقراي كوز عموس سانن ماتصلتا نايتي منقس إثيوبيا زغطلو ببيناو سقومت دليت كان مصنع زوتر ركايدا يكبل تعاموس ميعام ግዛታው መሬት ትግራይ በወታደራዊ ኃይል ተጎቢጦ ኣብ ዝቐጸለሉ ኩነታት እዚ ናይ መረጻ ወረዳታት ምሕዳራ ለውጥ እንተወሰቖም ቀስ በቐስን ብዝተጸንዐን ስልቲ ነቲ ንቡር ብምቕያርን ንመጻኢ ብዝጎድእ መልክዑ ኣብ ባይታ ዘሎ ሓቂ ብምዝባዕን ቁፅርካ ናይ ምድልዳል ፈተነ የመላኽት ዝበለ ዶክተር መሓር ታደለ መሰረታዊ ሕገ መንግስታዊ ጉዳያት ኣግባብነት ብዘለዎም መስራሓት ቅድሚ ፍትሖም ግዛታዊ መሬት በወታደራዊ ኃይል ገቢትካን حدش ممحداراو حق التأتاتيخان نتو حس كجبر زجبو حقاو بوليتكا وتصيت نمخلاف نايز جبر تعري أكالونيو إلوالام إذا بيناو سجوم فيدرال لاون ناي تجراين حقا من قصة تحس عين زوج تكباري الحرم والدما إذا قريتش تابزن تلالو لو بزحزوان كم زي مزول سجومتات فتوم بوليتكاوي حلاف الناس جودو لما برس مخانم حقا من قصة مسرح زبر عنيام أمانقو من قصة تيبيان إذا بتجراين نزولو زي متمان زعمون نتحسون منفسن وعلى بريتوريا زوادو عنيام فيدرالاوي تكالات إثيوبيان مرحتنن مسارتاو مسلات حزب تግራይ قبولነት ዘለዎም ሕጋዊ ረብሓታቱን ባህግታቱን ከምኡን ንላላው ግዛት ትግራይን በቀጻልነት ንምግሃስ ዓይንቶም ከም ዘይሓስዩ ደጊሙ ብዘግህዱን እዮም ቅድመት ኩናትን ብድሕሪን ዋላ ብድሕሪ ምፍራም ውዕል ፕሪቶሪያ ከም ዝተራየ ትመጠንጽል ሕዝውን ኣቦቶ ለክብል ኣመላኺትሎም ኣብ ዞባ ምዕራብ ትግራይ ከተማ ሕሞራ ሚስጥራዊ ኣኼባ ከም ዝተኻየደ ተረጋጊጾም ብዕለት 16 ወርሒ 6 2018 ዓ.ም ኣብ ዞባ ምዕራብ ትግራይ ከተማ ሕሞራ ብጀነራል ሙሉዓለም ዝተመርሐ ኣኼባ ተኻይዶም ተኣኼባ ኣመራርሓ ከተማን ገጠርን ከምኡውን ኣባላት ኣስመላሽ ኮሚቴ ብምትእኻብ ዝተኻየደ ኮይኑ ንዝጸንሐ ናይ ጥፋት ኣጀንዳ ንምቕጻል ዕላማ ዝገበረ ምንባሩ ምንጭታት ሓቢሮም ኣብ ተኣኼባ ላዕለዎት ኣመራርሓ ክልል ኣምሓራ ምክትል ቢሮ ጸጥታ ምክትል ቢሮ መሬት ምሕዳርን ምክትል ኣፈ ጉባኤ ቤት ምኽሪ ክልል ኣምሓራን ዝተረኸቡ ምዃኖም ተገሊጾም ዕላማ ተኣኼባ ድማ ወታደራዊ ምድላው ሰራዊት ብልጽግናን ፖለቲካዊ ኩነታት ደጀንን ንምግምጋም ማእኸል ዝገበረ ከም ዝኾነ ምንጭታት ኣፎት ሚድያ ኣመላኺቶም ኣለዎም ገምጋም ተኣኼባ ምድላው ሰራዊት ብሓይሊ ሰበብ ወዳድባን ኣቀማምጣ ኣሃዱታትን ጽቡቕ ከም ዝኾነ ተገሊጾም ከም ገለጻ ጀነራል ሙሉዓለም ናብ ሰሜን ዝገብሮ ምንቅስቓስን ምድላዋትን ናብ ዘድሊ ደረጃ ከም ዝበጽሐን ወራር ብብቕዓት ንምፍጻም ዘኽእል ዓቕሚ ከም ዘሎን ገሊጾም ብተወሳኺ ሞራል ሰራዊት ጽቡቕ ከም ዝኾነን ዓለማዊ ኩነታት እውን ምቹው ከም ዝኾነ ወሲኹ ገሊጾም ኣብ ገምጋም ደጀን ዝቐረበ መሰረት ህዝቢ ብፍላይ ድማ ምልሻ ምዕራብ ትግራይ ወረዳታትን ጣብያታትን ዘሎ ምድላው ድኹም ከም ዝኾነ ተናይፎም ብኣብነት ጣብያ ደጀናን ጣብያ ወፍ ኣርግፍን ዘሎ ምድላው ድኹም ምዃኑ ተገሊጾም ኣብዚ ዝተገምገመ ጉድለት ኣመራርሓ ምልሻን ኣባላት ምልሻ ከም ዝብቱን ተናይፎም ኣብቲ ዝተራይ ጸገም ድማ ከም መፍትሒ ዝተወሰደ ኣብ ጣብያ ደጀና ናብ ምቅጽጻዕን ስጉምቲ ክውሰድ ከም ዝገበሩን ምንጭታት ኣፎት ሚድያ ገሊጾም ኣብ ደጀን ክፍጸም ተሓሲቡ ዝነበረ ናይ ሎጂስቲክስ ቀረብ ንግዚኡ ደው ክብል መምርሒ ከም ዝተዋሃበን እቲ ምንቅስቓስ ከም ዝተረፈን ዝተሓበረ ኮይኑ ኣብ ምድላው ሓይሊ ሰብ ጥራሕ ጠመተ ክግበር እቶም ናይ ክልል ላዕለዎት ኣመራርሓ ንካቢነ ወረዳታት መምርሒ ከም ዝሃቡ እሙናት ምንጭታት ወሲኾም ገሊጾም እዮም ክብራንን ቤተሰብ ኣፎት ሚድያ ነሳት ዝተዋረዱ ሓደሽቲ ዋናዊ ዜናታት ኣርብና ዛዚምና ስለተካታተሉና ነመስገን ላይክ ሼር ሰብስክራይብ ምግባር ቤተሰብ ኣፎት ሚድያ ኹኑ ሰሰናይ ነምና